ንስንክልና በዲሆም ኣብ ዓወት ዝበጽሑ ብዙሓት እዮም። ስንክልና ድማ ካብ ኩሉ ከትርፈካ ከም ዘይኽእል ብዙሕ ኣብነታት እዮም። ንሎሚ ኣብዛ ትስዕብ ትሕዝቶ መደብና እምበኣር ኣብ ዞባ ደቡብ ካብ ሰንዓፈ ቁሩብ ውጽእ ኢልካ ኣብ ዓዲ ባእኸር እትበሃል ቦታ ዝረኸብናዮ ስንኩል መንእሰይ ኢና ሒዝናልኩም ቀሪብና ዘለና። መንእሰይ ፊልሞን ስንኩል እኳ እንተኾነ ኣዲኡን ሓፍቱን ብዝገበርኦ ጻዕርታትን መስዋእትን እንሆ ኣብ ቤት ትምህርቲ ኣትዩ ካልኣይ ደረጃ ክበጽሕ ክኢሉ። ኣብዚ ድማ ዘይነዓቕ ኣበርክቶ ዝነበሮም መምሃራን ይኹኑ ሕብረተሰቡ ኣብ ከምዚ ዓይነታት ስንክልና ንዘለዎም ወገናትና ኣብ ምሕጋዝ ዝገብርዎ ጻዕርታት ፍሉይ እዩ። እንሆ ሎሚ ድማ ብጻዕሪ ናይ ሓፍቱን ኣዲኡን ኣብ ሕቑፊ ሓፍቱ ብምዃን ናብ ካልኣይ ደረጃ ትምህርቲ ሰጊሩ ይመሃር ኣሎ። ንምሉእ ትሕዝቶኡ ናብ ስዕብ ትሕዝቶ መደብና ከስግረኩም እየ፣ ክትከታተሉ ብኣኽብሮት ንዕድመኩም። ዛንታ ዓወት ንኹሉ ኣካል ሕብረተሰብ ብፍላይ ከኣ ንመንእሰይ የነቓቕሕ፣ ብእወታ ይጸሉ። ድሕሪ ግድል ዓወት ከም ዝርከብ ይኣምን። ንኣካለ ጉዱእ ናብ ዓወት ክበጽሕ ዝሰግሮ ብድሆን ዝሓቶ ዋጋን ከቢድ ምዃኑ ንምግማት ዘጸግም ኣይኮነን። እቲ ብድሆ ንበይኑ ጥራይ ኮይኑ ኣይተርፍን እዩ። ግዱስ ስድራ ቤት ሓላፍነት ይወስድ እዩ። ዝያዳ ኸኣ ኣደ። ወላዲት ውሉዳ ብሰንኪ ጥዕናውን ኣካላውን ጸገም ካብ መዛንኡ ከይተርፍ ትወስዶ ስጉምቲ ኣዝዩ ሓያል እዩ። ሳላ ተባዓትን ውፉያትን ኣዴታት ብዘጋጥሞም ጸገም ካብ ቅባጸት ወጺኦም ብተስፋ ዝጓዓዙ፣ ኣብ መገዲ ዓወት ዝቕጽሉ ውሑዳት ኣይኮኑን። ዛንታ መንእሰይ ፊልሞን ኣብርሃ ነዚ ሓቅታት ከንጸባርቕ እዩ። ንመንእሰይ ፊልሞን ኣብርሃ ኣብ ዓዲ ባዕከር ኢና ረኺብናዮ። ዓዲ ባዕከር ካብ ሰንዓፈ ውጽእ ኢልካ እትርከብ ናይ ገዛእ ርእሳ ፍሉይ መልክዕ ምድሪ እትውንን ንእሽቶ ዓዲ እያ። ካብ ከተማ ሰንዓፈ ናብታ ዓዲ ንምብጻሕ ብመኪና ርብዒ ሰዓት እውን ኣይወሰደልናን። ነታ ናብታ ከተማ እተመላልሶ ንእስቲ ሓፍቱ ሓጺርን ቀሊልን ክኸውን ከም ዘይክእል ክንግምት ኣይተሸገርናን። ነቲ ከቢድ ጉዕዞ ከቢድ ዋጋ እናኸፈሉ ይቕጽል ኣሎ። ብኣካለ ጉድኡ ዝተወልደ ፊልሞን ከም ኩሉ እቲ ምስኡ ምሉእ ጥዕናን ኣካልን ዝተወልደ ዕድል ክረክብ ኣዲኡ ወይዘሮ ዝማም ኣስፍሃ ተባዕ ስጉምትን ከቢድ ዋጋን እያ ከፊላትሉ። እቲ ንሳ ክትከፍሎ ዝግባእ ዋጋ ንውላዳ መንፈሳዊ ዕግበትን ስለ ዝፈጥረሉ ከም ጉባኣ ወሲዳቶ። ኣደ ንውሉዳ ዘይትኸፍሎ መስዋእቲ የለን ዝበሃል ዘረባ ብግብሪ ተርጒማቶ። ነቲ ብምኽንያት ጉድለት ምሉእ ኣካል ክረኽቦ ዝግብኦ መሰል ከይስእን ልዑል ዋጋ ከፊላ። ወይዘሮ ዝማም ወዳ ካብ መዛንኡ ተሪፉ መታን ጠቕሊሉ ከይበኩር ካብታ ዕጽውቲ ገዛ ኣውጺኣ ብርሃን ፍልጠት ናብ ዝረኽበሉ ቤት ትምህርቲ ኣብጺሓቶ። ከም ኣደ 9 ወርሒ ኣብ ከብዳ ጼራ 9 ኪሎ ሜተር ሓቒፋን ሓዚላን ኣመላሊሳቶ። ኣደ ንውላዳ እትገብሮ እየ ገይረ ድማ እያ ትብል። ቀዳማይ ክፍሊ ክመሃር ከሎሲ ወላ ሓንቲ ኣይፈልጥን። እዚኣ እውን ጓል 5 ዓመት እያ ነይራ። ንዓኣ ክብል ኣእትየያ እምበር ትምህርቲ ዕድመ እውን ኣይኣኸለት። ሕጂ ወሲደ ባዕሉ ክንቀሳቐስ ኣይክእልን፣ ቆልዑ እውን ሓፍ ከብልዎ ኣይክእሉን። ባዕለይ ይወስዶ፣ ኣብታ ኮፍ መበሊኡ ኮፍ የብሎ። ኣብ ዕረፍቲ ከኣ የውጽኦ። መማህራን እውን ነይረን፣ ደሓን ምናዳ ድሕሪ ፍርቂ ዓመት ደሓን ጸገም የለን፣ ባዕልና ክነውጽኦ ኢና፣ ኪዲ ይብላኒ። ወይ ኖ ኖ ደሓን ኢለ ኣብቲ ጽላል ኮፍ ኢለ ውዕል። ምስ ወደአ ከኣ ሓዚለዮ ንገዛ ይመጽእ። ከምኡ እንዳበልኩ ጸኒሐ፣ ደሓር ኣብ ዘለዋ ደቂ ገዛውትና ደሓን ሃብ ባዕልና ኣብቲ የብጽሐለን፣ ሃብ ባዕልና ክንማልኦ ኢና ኢለን ይማልኣኦ። ክምለስ ከሎ እውን ኣብኡ ይቕበለን። ንሳተን ከምኡ እንዳበላ ከኣ ስጋዕ ሓምሻይ ክፍሊ ኣብጺሐንኦ። ካብኡ እዚኣ ሻድሻይ ክፍሊ ምስ ሓለፉ ግን እንዳሓገዝኣ፣ እሳ ደሓር እውን እንዳሓገዝኣ እምበር እዚኣ ንእሽቶ እያ። ይሕግዝኣ፣ ቦርሳ ይሕዛላ፣ ቦርሳ ይሕዛሉ። ከምኡ እንዳበለ ከኣ ተማሂሩ ስጋዕ ሻምናይ። ሕጂ ግን ቁሩብ ስለ ዝረሓቐና፣ እዚኣ ደሓን እያ ነይራ ናይ መጠራ፣ ሕጂ ግን ቁሩብ ስለ ዝረሓቐና ሳይክል ገዚእና ከኣ ብድሕሪት ገይራ ትወስደላ ሓፍቱ። ወላዲት ንኹሎም ደቃ ማዕረ ሚዛን እያ እትህቦም። ሳሕቲ ግን ሓደ ካብቶም ካልኦት ኣብሊጻ ክትሪኦ ትኽእለሉ ርእሱ ዝኸኣለ ምኽንያት ክህልው ይኽእል ይኸውን እዩ። ነቲ ሓገዝ ዘድልዮ ኣወንታዊ ኣድልዎ ክትገብር ባህርያዊ እዩ። ወይዘሮ ዝማም ኣስፍሃ ነቲ በኹሪ ግን ከኣ ምስ ጸገም መሓውር ዝተወልደ ፊልሞን ወዳ ማዕረ ኣሕዋቱን መዛንኡን ክኾነላ ብሂጋ። ባህጋ ንምምላእ ከኣ ተቓሊሳ። ቃልሳ ነዊሕን ተሪርን ነበረ። በብግዚኡ ሽግራትን ጸገማትን ዝደራረቦ ጉዕዞ እውን ልሙጽ ኣይነበረን። እቲ ብልሓትን ጥበብን መገድን ኣካይዳን ዝምህርን ግዜ ግን ንኹሉ ከፈኽሶ ክኢሉ። መንእሰይ ፊልሞን እውን ነቲ ዝሓለፈ ግዜን ዝተደለበ ተመክሮን ቀሊል ዘይምንባር እዩ ዝምስክር። እወ፣ በቲ ሓዚለ እየ ዝኸድ ነይረ። እቲ ቤት ትምህርቲ ቤት ትምህርቲ ናጽነት ይበሃል። ፈለማ ማማ ኣብኡ ትውዕል ነይራ ክሳብ ካልኣይ ክፍሊ 2 ዓመት መጀመርታ ኣብኡ ትውዕል፣ ክሳብ ዕረፍቲ ዝወጽእ እውን ባዕላ ትወጽእ ነይራ። ብዝኾነ ሰብ ኣይፈልጥን ነይረ። ደሓር ግን ካልኣይ ምስ ተምሃርኩ ገዛውትና እውን ለሚደናኒ ተማሃር ትንወዳ ኖኖ ንሕና ክንኸድ ኣለና ንቕድሜና እሞ ክንማልአኪ ኢለን ከዓ ይማልኣኒ ነይረን ክሳብ ሓምሻይ ክፍሊ ማለት እዩ። ካብ ሓምሻይ ክፍሊ ንደሓር ከዓ ሓፍተይ ክኢላ ባዕላ ሓዚላ ትወስደኒ። እተን ዘይኽእላ ወይ ዘየብላ ገዛውትና ከዓ ቦርሰአን ሒዘን ይኸዳ ነይረን። ብኸምኡ እተን ገዛውትና ይተሓባበራ። ክሳብ ካልኣይ ክፍሊ ግን ማማ ኣብኡ ውዒላ ሙሉእ መዓልቲ ክሳብ ዝፍደስ ኣብኡ ትውዕል ኣብቲ ኣፈት ቤት ትምህርቲ። ደሓር ካብኡ ከዓ ሒዛትኒ ትመጽእ ነይራ። ካብ ካልኣይ ንደሓር ግን ነንባዕልና ክንከይድ ክንማልአልኪ ኢለን ይማልኣለይ ነይረን ማለት ገዛውቲ። ናይ መሓውር ጸገም ምስ ተዓደለ ፊልሞን ኣብርሃ ካብ ቤት ወጺኡ ናብ መኣዲ ትምህርቲ ምስ ተጸንበረ፣ ንዕኡ ቀሊል ንወላዲቱ ግን ከቢድ ይኸውን ስለ ዝነበረ ካብ ስክፍታ ይናገፍ ኣይነበረን። መማህርቱ ኣብ ናይ ዕረፍቲ ክፍለ ግዜ ክዘናግዑ እንከለዉ በይኑ ኣብ ክፍሊ ይተርፍ ነበረ። ክሳብ ናይ ካልኣይ እብረ ትምህርቲ ዝጅምሩ እውን ጽምዋ ይስምዖን ሰዓታት ይነውሖን ነበረ። ክዘናጋዕን ከዕርፍን ምስ መማህርቱ ክሓብርን ከም ዝግባእ ሓሰበ። ምስ መማህርቱ ከዕልል፣ ምስ ደቂ ክፍሉ ጽቡቕ ዝምድና ክምስርት እውን ተደረኸ። ሓሳባቱ ሰሚሩሉ ኸኣ ምስ መማህርቱ ክሓብር ከኣለ። ኣብቲ ክሳብ ሳልሳይ እምበር ካብኡ ንደሓር ኣይመጽንን። በቃ ዋላ ሓንቲ ኩሉ ከም ዝኽእሎ ገይረ ይሓስቦ። እቶም ተምሃሮ ዋላ ሓንቲ ስለ ዘየጉድለይ ኩሉ ከም ዝኽእሎ እምበር ከም ዘይክእሎ ገይረ ይሓስቦ ነይረ። እቲ ዝስራሕ ኣብ ገዛይ ሰሪሐ፣ እቲ ፕሮጀክት ከዓ ተማሊኤ ንቕድመይ እቲ ኤፈርት ሉክ ተማሊኤ ገዛይ ይሰርሖ ኖርማል እዩ ነይሩ። በቃ ዝበልክዎም ይገብሩለይ። ማማ ካብ ኩሉ ትምህርቲ ክጅምር የድልዮ ወይ ትምህርቲ የድልዮ ኢሎም ንእሰይ ሓፍተይ ማእቱ ኣብዚ ዕድሚኣ ኣትያታ ፈለማ ቦርሳ ክትሕዘለይ ኢላ ኣነ ከመላልሰኩም መስኺ ኣብዚ ዕድሚኣ 5 ዓመት ኣትያታ ነይራ። ኣብ 5 ዓመታ ምስ ኣእተወታ ከዓ በቃ ትምህርትስ የድልዮ ማዕረ ሰቡስ ክኸውን ኣለዎ ኢላ ብዝገበረትለይ ማለት እዩ። ወላዲት ፊልሞን ኣብርሃ ዝኾነት ወይዘሮ ዝማም ኣስፍሃ ነቲ ኣብ 9 ዓመቱ ናብ መኣዲ ትምህርቲ ክትልእኮ ዝወሰነት ፊልሞን ወዳ ንበይኑ ናብ ትምህርቲ ክትጽንብሮ ሓሰበትን። ሓጋዝን ደጋፍን ከም ዘድልዮ ስለ ዝኣመነት ነታ ሕሳስ ልደ ውላዳን ዝኾነት እሰይ ኣብርሃ ብሓባር ክትምሃር ሓሰበት። ሕሳስ ልደን በኹሪ ገዛን ብሓባር ናብ ትምህርቲ ዓለም ዝተጸንበረሉ ምኽንያት ከኣ ሓፍቱ ብኹሉ ነገር ክትሕግዞ ምእንቲ እያ። ቅድሚ ምስ ኩላቶም መማህርቱ ምልላዩ ምስ እሰይ ክቐርብ እውን ኣይተሸገረን። ኣብኡ እውን ኣይተሓጽረትን። ጾር ኣዲኣ ክተፈኹስ ከኣለት። ካብ ሰንዓፈ ናብ ዓዶም ብምሉእ ጉልበታን ግዜኣን ክትድግፎ ድሕር ኣይበለትን። ነገራት ምስ ሓለፈ ቀሊል እኳ ዝበሃል እንተኾነ፣ እቲ ዝነበረ ብድሆ ግን ቀሊል ዘይምንባሩ እያ ትሕብር። ደሓን እዩ ኣይከብደንን። ማማ ምሳና ስለ ትኸይድ ነበረት ኣብኡ ተብለና ዝተነበረት ሲ ደሓን እዩ ኣይከበደንን። ትውዕል ነይራ ማማ ምስ ኣዎ፣ ኣብኡ ትውዕል ነይራ። ኣብ ዕረፍቲ ናብኣ ኢና ንኸይድ ነይርና። ሒዛትና ትወፅእ። ድሓር ከዓ ሒዛትና ታቱ ስለ ዝነበረት ኣይከበደንን። ካብዚ ካብ ሓምሻይ ክፍሊ ሕጂ እንተ ኢልና ኣብ ተብፅሓኒ ካብ ቦርሳይ ስከማለይ ደቂ ገዛውትና ኣለዋ። ሒዘዮ ይኣቱ። ጥራዙ ከዓ ኣብ ቤት ትምህርቲ ምስ በፃሕና ጥራዙ ናይ ክልቴና ሂባና ብሓንሳብ ክላስ ንኣቱ። ኣብ ዕረፍቲ ኣብ ቤት ትምህርቲ ኣቲና ወላ ኣነ ኣይሕዞን እየ። ኣዕሩኽቲ ኣለዉ፣ ንሶም ይቕበሉኒ ገለ እዮም። በቃ ክመፅእን ክኸይድ ከለኹ ጥራይ ኣብ ክላስ ከዓ ጥራዙ ይሕዘሉ እምበር ኣብ ቤት ትምህርቲ ኣነ ኣይሕዞን እየ። ኣዕሩኽቲ ኣለዎ። ትምስገን ከዓ እዛ ቆልዓ እሰይ ሓውቱ ከቢዱኒ ይበለት፣ ደኺመ ይበለት፣ ካብዚኣ ሒጋቶ ቁሩብ ብዕርፈ ኣቢላታ ሒዛቶ ትኸይድ። እዞም ቆልዑ ከምቲ ዝበሎ ዝፀንሐት ከዓ እዞም ቆልዑ እናተሓባበሩ ሸለኦም ተማሂሩ። ትቐርብ ካብዚ ትወስደኒ፣ ሓዚላ ትወስደኒ። ካብዚ እናመፀት ከዓ ወላ ኣነ ድንጉያ ይኽእል ትፅበየኒ። በቃ ማለትሲ ዝደለኽዋ ትገብረለይ። ምትሕብባርን ምድግጋፍን ሓደ ካብቲ ብሉጽ ኣድማሳዊ ማሕበራዊ ክብርታት ሕብረተሰብ ኤርትራ እዩ። ሓልዮትን ፍቕርን መዘና ዘይብሉ ሓይሊ እዩ ዝፈጥር። መንእሰይ ፊልሞን ኣብርሃ እውን ካብ ቤቱ፣ ካብ ወላዲቱን ስድራኡን ዝጀመረ ናብዮትን ደገፍን ሳላ ዘይተፈልዮ ናብ መኣዲ ትምህርቲ ተጸንቢሩ። ነቲ ከቢድ ጉዕዞ ዘቕልል ሓልዮትን ደገፍን መማህርቱን መማህራንን ተወሰኾ። ሎሚ ሓደ ካብ ፍቱዋትን ተናፈቕትን ተማሃሮ ኮይኑ ይቕጽል ኣሎ። መማህርቱን መማህራኑን ኣብ ህይወቱን ጉዕዞኡን ዘይርሳዕ ኣበርክቶ ከም ዝገበርሉ ይኣምን። ኣነ ብጣዕሚ እየ ዝሕጎስ፣ ምኽንያቱ በጺሑ ምስኣቶም ኣቢሉ ስለ ዝመጸለይ ብጣዕሚ እየ ዝሕጎስ። ኣነ ዋላ ሓንቲ ከምዚ ከም ዘለኒ ኮይኑ ከማን ኣይስምዓንን። ብጣዕሚ እየ ዝሕጎስ። ኣለዉ ኣዕሩኽቱ ከም ብዕሊ ቀዳመ ሰንበት መጺኦም ኣብ ገዛ መጺኦም የዕልልዎ፣ ይመጹ ይርእይዎ። ምሳና ክንወስዶ ይብሉኒ፣ ኣነ እቲ ክወስድዎ ኣይደልን። ምኽንያቱ ጸገም ኣለዎ፣ ክሸይን ይደሊ፣ እንዳ ሰብ ከይዱ ታሽሙ ክገብር ኣይደልዮን። ንሳቶም ግን ንዓ ክንወስደካ ምሳና ሕደር፣ ሕጂ ዋላ ንሰንዓፈ ክንወስደካ ንዓዲ ትኸይድ ይብልዎ። ውይ ፊል ወደይ እምበር ኣብ ገዛኻ፣ ምኽንያቱ እታ ጸገምካ ኣብ ገዛኻ ትሕሸካ ይብሎም እምበር ብጣዕሚ እዮም ዝተሓባበርዎ እቶም ተምሃሮ። ብዛዕባ መማህራን ኣብ ትምህርቲ ክኣቱ ከለኹ ወዮ ርሑቕ ስለ ዝኾነ ይዕጾ ይኽእል የእትዉኒ። ኣብ ቤት ትምህርቲ ከዓ ኮፍ መበሊ ናይ በይነይ ኣብዚኣ ኮፍ በል ኣብዚኣ ተምሃር ኢሎም የምህሩኒ። ኣብኡ እኳ ዋላ ከማይ ነይሮም ካልኦት ዝሕግዝዎ ገለ መለ ናይ ቅድሚኡ ክላስ ዝነበሩ ብሓንሳብ ዝበፅሑ ማ ሸውዓይ ገለ ማለት እዩ። እሶም ቁሩብ ይሕግዝዎ ነይሮም፣ ንዓይ እውን ይፅውዐኒ ነይሩ። ደሓር ብዝያዳ ግን ኣብዚ ምስ መፀና ኢና ፅቡቕ ሌላ ጌርና። ኣብ ሻምናይ ብሓንሳብ ስለ ዝፀናሕና ሕጂ እንደገና ንዓይ ጥራሕ ለሚድኒ ማለት እዩ። ሽዑ ፅቡቕ ሌላ ጌርና ኣብዚ ሓግዘኒ ይብለኒ ገለ። ግዜ ዕረፍቲ በዚ ኣብዚ ወፂና ንዘናጋዕ ገለ ሓንቲ ከምዚ ቁርብ ብለኒ ገለ ይብለ። ደሓን እዩ። ሓንቲ ኣብታ ግዜ ዕረፍትና ከዓ ንመፅናዕቲ ንገብር ናብ ዝረኸብናሉ ላይብረሪ ንኸይድ ገለ ከምኡ ኢና ንገብር ማለት እዩ። ሕብረተሰብ ኤርትራ ጉዱእ ኣካል ደኣ እምበር ስንኩል ኣእምሮ ከም ዘየለ እዩ ዝኣምን። ወትሩ እውን ካብኦም ዓወት ይጽበዩ። በዚ ኣተሓሳስባ ኣካላዊ ድሩትነት ጸገማትን ሓሊፎም ዝዕወቱ እውን ውሑዳት ኣይኮኑን። ከምኡ ክንዲ ዝኾነ ምእንቲ ካብ ሎሚ ጽባሕ ክትበልጽ ወትሩ ምስ ጸዓሩ እዮም። ኣብ መበል 19 ዕድሚኡ ታሽዓይ ክፍሊ ዝምሃር ዘሎ መንእሰይ ፊልሞን ኣብርሃ እውን ገዛእ ርእሱ ክኢሉ ብትምህርቲ ናብ ዝለዓለ ደረጃ ክበጽሕ ምዃኑ ኣይጠራጠርን እዩ። ንኸምኡ ዓይነት ጸገማት ዘለዎም ኣካላት ሕብረተሰብ እውን ስድራ ቤት ንደቆም ናብ መኣዲ ትምህርቲ ክልእክዎም ተባዓትን ሰብ ዕላማን ክኾኑ ከም ዝግባእ፣ በቲ ሓደ ዝኾነ ዕንቅፋትን ብድሆን ድማ ብፍቕሪ ሓልዮትን ደገፍን ሕብረተሰብ ከም ዝስገር ንተመክሮኦም ብምጥቃስ ይምሕጸን። ኣብ ገዛ ኮይንናስ ክንዓጽዎም የብልናን። ኣነ መጀመርታ ንባዕለይ ስጋዕ ትምህርቲ ዘእትዎ ወዲ 10 ዓመት ትምህርቲ እትየዮ፣ መምህር ንባዕሉ ዕድመኡ ኣኺሉ ኢሉ ከሊእኒ። ክንደይ ተመላሊሰ እየ እትየዮ። ምስቲ ጸገማቱስ ኣይ መምህር ኣየበለንን ነይሩ መጀመርታ ክመሃር። ደሓር ግን እቲ ፈለማ ክሓብኦ ይደሊ፣ ኧረ ክርእየለይ ሰብ ኣይደሊ፣ ከምኡ ዘለኒ ጸገም ከርእዮ ኣይደልን ነይረ። ድሕሪኡ ግን ዋዕ እንታይ ጸገም ኣለዎ፣ ንባዕሉ ከማን ዘለዎ ሰብ እንታይ የእትየኒ ኢልና ተበጊስና። ሕጂ ከዓ ኩሉ ሰብ ከምኡ ኢሉ ከምህሮ ኣለዎ፣ ናብ ሰብ ከዓ ክሕውሶ ኣለዎ። ብፍላይ ብሓፈሻዊ ኩሉ ክሕውሶ ኣለዎ፣ ናብ ሰብስ ክሕወስ ኣለዎ። እቲ ትምህርቲ ከም ሓንጎሎም እንታይ ሽሙ፣ እቲ ሰብ ናብ ሰብ ግን ኩሉ ግዜ ክወጽእ ኣለዎ። ኣብ ገዛስ ክዕጸው ይብሎም። ከምኡ ኮፍ ክብሉስ ኣይበሉ ማለት እዩ። ኮፍ ተኢሎምሲ መሊሶም ደኣ ይውስኹሉ እምበር፣ ተን ነጸለ ወይ ተን ዝንጸልዎ እቶም ሰባት 2 ዓመት ወይ 1 ዓመታ። ካብኡ ንደሓር እቲ ሰብ ክለምዶኦም፣ ማለት እቲ ሰብ ከኣ ክለምዶም ንዕኦም እውን ከማኻ ምዃኖም ክፈልጦም። እቲ ድላዮም ከኣ ደሓር ካብ 3 ዓመት ወይ ካብ 2 ዓመት ንደሓር ክገብረሎም፣ ንሶም እውን ጽቡቕ ቅርርብ ክገብርኦም ምስቲ ሰብ። እወ ክስበር የብሉን፣ ክትወፅእስ ኣለካ። ከይወፃእኻ ክረአ ዝፈልጠካ የለን ወይ ንስኻ እውን ክትፈልጦ ነገር የለን። ሕጂ ወፂኻ ግን ትፈልጦ ኣሎ፣ ዝፈልጠካ ኣሎ፣ ዝሕግዘካ ኣሎ ማለት እዩ። ጉዕዞ ህይወት ኣብ ገዛእ ርእስኻ ተኣማሚንካ ብዕላማ ምስ እትጓዓዝ እዩ ቀሊል ዝኸውን። ድሕሪ እቲ ተሪር ዓቐበት ናብ ናይ ዓወት ምዕራፍ ክብጻሕ ይከኣል። ብዘጋጥሞ ሽግር ኣላሽ ዝብል ካብ ዝጀመሮ ጉዕዞ ተስፋ ቆሪጹ ጻዕዳ ባንዴራ ስዕረት ዘልዕል ግን ናብቲ ዝሓለኖ መድረኽ ክበጽሕ ኣይክእልን እዩ። ህይወት ፊልሞን ጉዕዞ ትምህርቲ ካብ ናብ ዓዲ ባዕኸር ሰንዓፈ ቀሊል ኣይኮነን። እንተኾነ ግን ብፍቕሪ፣ ጽንዓትን ደገፍን ዝተመልአ ኮይኑ ይቕጽል ኣሎ። ዓወት ናይ ውልቀ ሰብን ድምር እኩብ ኣበርክቶ ሕብረተሰብን እዩ። ፍቕሪ፣ ምድግጋፍ፣ ናብዮትን ሓልዮትን እቶም ንፊልሞን ካብ ሓዲድ ትምህርቲ ጽቡቕ ክግስግስ ዝደረኽዎ ዘለዉ ሓይሊ እዮም። ተመክሮ እውን ንኻልኦት ዓቢ ብርሃን ተስፋ ዝዕድል እዩ። ኩሉ ኣካል ሕብረተሰብ ንኹሉ ብማዕረ ሽግ ዓወት ከልዕል ምእንቲ ኸኣ ብሓባርን ብዓወትን ደው ክብል ከም ዝግባእ እዩ ተመክሮኡ ዘረጋግጸልና።